سلام تخطاتلتي مدبي يوتيوب channel Cinemasemere نلوم زبلنا مدبات حزنا مصينا لنا مكتتالكم بخبر نقدم اب عود سبورت قدم بشكلتا زنطف إيرترا ومنسي حابن محرت اب نمبل 45 جزيو اب سويسرلاند استغاده بولتر ناشنال صواع وددر تساتيفم እዚ ብነጥቢ ዕውት ዝፍለጠሉ ውድድር ናይ ማዕከሎ ትሕቲ 19 ዓመት ዝጠርነፈይም ዝተረኸበ ውፅኢት ድማ ተቀዳዳማይ ክለብ ስፖርተር ክለብ ሊግኖን ፎርቲስ ዳሚያን ብ49 ነጥቢ ዕውት ክኸውን ከሎ ጃን ሙዘር ናይ ክለብ ቪዚ ብ41 ነጥቢ ሳልሳይ ሬጅኖት ካብ ፓሞሪስቲን ቲም ብ30 ነጥቢ ንክለብ ሆማርት ቮሎ ፓሲዮን ወኪሉ ኣብዚ ውድድር ዝተሳተፈ ኤርትራዊ ሓበን ምሕረት ኣብ ድማ 16 ነጥቢ ምህላል ናይ ራብዓይ ተርታ ሒዙም ተጻወቲ ናይ ዕረፍት ግዚኦም ወዲኦም ናብ ጋንታታቶም ዝምለሱሉ ዘለዉ እዋን ማንቸስተር ሲቲን ሊቨርፑልን ሰንበት 4 ሓሰን ናይ ኮሚኒቲ ሺልድ ጸወተን ብምክያድ ብኣጉየን ምድላወተን ኣጻፊፈን ከም ዘለዋ ዝሕበር እዚ ኣብ ስታዲየም ዌምብሌይ ዝእንገድ ግጥም ናይ ዘንክልተ ዓርሞሻውያን ጋንታ ብኹሉ መዳይ ብሉጽ ኮይኑ ከም ዝቐርብ ትንታነታት ኣሎም ኣብዚ ግጥም ፔፕ ጓርዲዮላ ጋንቱ ማንቸስተር ሲቲ ተዓዊታትሉ ክትወጽእ ዘኽእላ ሓድሽ ሜላ ኣፈጣጥራ ኩዕሶ ንተጻወቱ የቕስሞም ምህላዊ ዝነገር እዚ ዕውት FA ካፕ 2018 ከምኡን ቻምፒየን ፕሪሚየር ሊግ ዓዲ እንግሊዝ ዓመተ ስፖርት 2018-19 ዝኾነ ኣሰልጣኒ ነቶም ብቐያሕቲ ዝብል ቅጽል ስም ዝፍለጡ ሊቨርፑላውያን ሓደጋ ብምውዳቕ ንዓወቱ ኩን ክገብሮ ከም ዝኽእል ድማ ይንገር ማንቸስተር ሲቲ ኣብ ታሪኻ ኣብ ዝግጥማት ዝለዓለ ዓወት ብምምዝጋብ ክብሪ ሰኒዳ ዘላ ጋንታ እያ እዚ ይኹን እምበር ኣብ ዝግጥማት ድሕሪ 2006 ናብዚ ደረጃ ዝበጽሐት ሊቨርፑልን እንትኾነት ኣብ ዝሓለፈ ቀረባ እዋናት ዝሃነጸቶ መስመር ምክልኻል ምክፍፋል መጥቃዕትን ፍጹም ዝዳረጎ ዘይብሉ ምስ ምዃኑ ተደሚርዎ ኣብ መጻኢ ሓንቲ ካብ ዓበይቲ ጋንታታት ከይኮነት ከም ዘይትተርፍ ዝግምገመሉ ዘሎ እዋን እቲ ሰንበት ምስ ማንቸስተር ሲቲ ጽበያ ዘሎ ግጥም ሙሉእ ብምሉእ ክትወጽኦ ዘኽእላ ቁመና ሒዛ ምህላዋ ዘረድእ ህያው ኣብነት ኮይኑ ንረኽቦም ሰነዳት ኩዕሶ እግሪ ከም ዘመልክትዎ ማንቸስተር ሲቲ ኣብ 1937 68 72 2012 ንጽዋዕ ኮሚኒቲ ሺልድ ክትዓትራን ከላ ኣብ 1934 1956 69 73 ከምኡን 2011 2014 ድማ ስዕረት ተሰኪማ ነዚ ምርኮስ ብምግባር ድማ ተንተንቲ ስፖርት ኩዕሶ እግሪ ዓለምና ሊቨርፑል ልዕሊ ማንቸስተር ሲቲ ነዛ ጽዋ ኣብ ከብሓ ክትእትዋ ዘለዋ ሚእታዊት ሰፊሕ ምህላው ዘብርሁም እዚ ናይ ዘንክልተ ጋንታታት ግጥም ኮሚኒቲ ሺልድ ናይ ፈለማ ምዃኑ ዝግለጽ ብሓፈሻ ድማ ክልቲአን ጋንታታት ኣብ ዝሓለፈ ዝተፈላለየ ዘካየደው ጸወታታት ብድምር ሊቨርፑል 104 ግዜ ናይ ማዕረ ውጽኢት ከተመዝግብን ከላ ማንቸስተር ሲቲ ድማ 55 ግዜ ከም ዝተዓወተትላ መዛግብቲ ኩዕሶ እግሪ ይሕብሩ እዮም ብዘካቶም ኣብ ከቢድ መጉዳእቲ ዝርከቡ ተጻወቲ እንተዘይኮይኑ ዝተረፉ ናይ ክልቲአን ጋንታታት ተጻወቲ ኣብ ጽቡቕ ኩነታት ጥዕና ከም ዝርከቡ ድማ ተገሊጹ እዚ ግጥም ኣመልኪቶም ክልቲኦም ኣሰልጠንቲ ኣብ ዝሃበው ጋዜጣዊ መግለጺ ፔፕ ጓርዲዮላ ማንቸስተር ሲቲ ነዛ ጽዋ ኣብ ትሕቲ ቁጽጽራ ብምውዓል አንቂላ ተበጊሳ እዚ ግን በኣፍ ዘይኮነ ብግብሪ ክኸውን ኣለዎም እዚ ክሳብ ዝኾነ ተጻወተይ ክዓውቶም ዝኽእል ምድላዋት ኣጻፊፎም ኣሎ ብምባል ክሕብር እንከሎ መዛኑ ዓላቢ ክለብ ሊቨርፑል የርገን ክሎፕ ድማ ኣእምሮኣውን ኣካላውን ክሳብታ ንጸወታ እትቐርብ ክንዳሎ ይግባእ ምክንያቱ ኣብ ከምዚ ዓይነት ከቢድ ጸወታ ተመክሮና ውሕድም ነዚ ድማ ሃዲካን ኣስተውዒልካን ኢኻ ኣባይታ ትሪኦም በዚ መሰረት ብዙሕ ክዛረብ ኣይደልን እየ ጸወታ ባዕሉ ክምልሰልና ብምባል ብትሕትና ኣረዲኡሎም ክለባት ማንቸስተር ዩናይትድን ጁቬንቱስን ንምቅያር ተጻወተን ሮሜሎ ሉካኩን ፓውሎ ዲባላን ኣብ ዝርር ምህላወን ይግለጻሎም ዲባላ ካብ ኢጣልያ ክወጽእ ድላይ ዘይብሉ ብምዃኑ ብወገን ዩናይትድ ነዚ መስርሕ እንቅፋት ክኸውን ከም ዝኽእል ዝግለጽ ብወገን ጁቬንቱስ ግን ኮኸብ ተጻዋታያ ክርስቲያኖ ሮናልዶ እውን ንምምጻእ ሉካኩ ምስ ኣሰልጠንቱ ከም ዝድግፎ ዝግለጽ ናብ ኣርሴናል ክሰጋገር ድዩ ኣይሰጋገርን እናተባሃለ ክዝረበሉ ጸንሐ ኣማታዊ ጉዳይ ናይ ክንፊ ኣይቨሪ ኮስታዊ ተጻዋታይ ኒኮላስ ፔፔ ብዓወት ኡናይ ኤምሪ ተፈጺሙ እዚ 72 ሚልዮን ፓውንድ ካብ ሊቨ ናብ ኣርሴናል ተጸምቢሩ ዘሎ ወዲ 24 ተጻዋታይ ኣብ ሜዳ ኤሚሬትስ ናይ 5 ዓመታት ዘጽንሖ ውዕል ክኽትም ተስፋ ይግበር
እዚ ሕክምናዊ ምርመራ ንምግባር ናብ ዓዲ እንግሊዝ በሪሩ ምህላው ዝንገረሉ ተጻዋታይ ማልያ ናይታ ጋንታ ወዲን ከሎ ዘርኢ ስእሊ ወግዓዊ መርበብ ሓበሬታ ናይታ ጋንታ ወፂ ምህላው ብተወሳኺ ተገሊጹ ኣብዚ ክራማት ኣርሴናል ተጻወተ ንምሽማት 45 ሚልዮን ፓውንድ ጥራይ ክትስልዕ ምዃና እኳ ተሓቢሩ እንተነበረ ኣብዚ እዋን ዝግን ብ27 ሚልዮን ፓውንድ ንዊልያም ሳሊባ ካብ ሴንት ኢቲን 6 ሚልዮን ከፊላ ንብራዚላዊ ጋብርኤል ማርቲኔሊ ብዘካዚ ብለቓሕ ካብ ማድሪድ ኣምፅያቶ ዘላ ዳኒ ሴባሎስ እውን 15 ሚልዮን ፓውንድ ኢትያ ከም ትምንዝዖ መደብ ሓንፂፃ ትርከብ ክሳብ ሕጂ ድማ ንተጻዋታይ ሰልቲ ኬራን ቴርኒ ብ25 ሚልዮን ፓውንድ ንምስዳዕ ብዘይንሕስያ ከም ትሰርሕ ዘላ ኣርሴናል ይንገረላ እዩ ድሕርቲ ንምስግጋር ኒኮላስ ፔፔ ኩውን ምዃኑ እቲ ኣብ ኣርሴናል ክግዕዝ ከም ዝደሊ ዝገልጽ ዊልያም ዛሃ ድማ ካብታ ጋንታ ክመጽእ ዘሎ ተኽእሎ ኣዝዩ ሕደት ኮይኑሎም ክሪስታል ፓላስ ንዊልፈርድ ዛሃ ከም ዘይትሸጦ ክሳብ ሕጂ ኣፍሊጣ ዘላ ሊዮኔል ሜሲ ኣብዚ እዋን እዚ ምስ ናይ ነዊሕ እዋን ናይ ቀረባ ኣዕሩኽቲ ምዃኖም ዝንገረሎም ሉዊስ ስዋረዝን ፋብሪጋስን ስድራ ቤቶምን ብምዃን ኣብ ምዝንጋዕ ዘለውሉ ግዜ እቲ ኣርጀንቲናዊ ተጻዋታይ ብሓደ ኣብቲ ንሶም ዝርከብሉ ለይታዊ ትልሂት ብመስተ ጢን ዝተሰርሐ ሰብ ከም ዝተለኽፈን ይኹን እምበር እቲ ኮነ ኢሉ ነቲ ተጻዋታይ ክበኣሶ ዝሓሰበ ሰብ ድሕርቲ ኣጋውናኡ ምፍላጡ ሜሲ ናብ ውሕስ ቦታ ከም ዝገዓዘ ተገሊጹ ኣብዚ ኣካል ናይ ዕረፍቲ ሰለስቲኦም ኣዕሩኽ መምስ ኣንስቶምን ደቆምን እዮም ምቁር እዋን ዘሕልፉ ዘሎም ከምዚ ኣብ ስእሊ ትዕዘቦ ዘለኹምን ገለን ክሕምብሱ ሓደ ድማ ውኻዕ ክብሉ ክትሪኦም ከለኻ ፍጹም እዮም ዘቕንኡኻ ናይ ቅድም ኣጥቃዓይ ሊቨርፑል ኣብዚ እዋን ዝግን ምስ ባርሴሎና ዝርከብ ሉዊስ ስዋረስ ቦትኡ እንተዘያውሒሱ በቲ ሎሚ ክራማት ናብ ክለብ ባርሴሎና ብ108 ሚልዮን ፓውንድ ካብ ኣትሌቲኮ ማድሪድ ዝተጸንበረ ግሬዝማን ከይምንጠል ዘስግእ ኣባል ሃገራዊት ጋንታ ኡሩጓይ ስዋረስ በታ ሙሉእ ፍስሓ ዝዓጀባ ፀሓይ ተሰኒዩ ኣብ ጀት ዝዓይነታ ናይ ባሕሪ ንእሽቶ መንሳፈፊት ተወጢሑ ንዕረፍቱ እንዳስተማቐረ ይርአ እዞም ከዋኽብቲ ተጻወትቲ ዓለምና ነታ ንእስትን ውቅብትን ዝኾነ ስጳኛዊ ደሴት ፌራሜንታ መሪጾም እቲ ምኽንያት ዝኾነ ሰብ ኣብ ምንታይ ከም ዘለዎ ክፈልጦም ስለ ዘይክእል ምዃኑ ይሕበር ኣብዚ ግዜ ምስ ክለብ ሞናኮ ዝርከብ ፋብሪጋስ ወሲኽካ ምስ ጋንታታቶም ክምለሱ ዝግብኦም እኳ እንትኾኑ ተሓቢኦም ስድራ ቤታዊ ፍቕሪ ከስተማቕሩ ምኽኣሎም ድማ ንብዙሓት ኣገሪሞም እዮም ምዳዳ ኣብ ዘጋጠመ ንሜሲ ዘቆጥዐ ኩነት ወዲ 32 ዓመት ሜሲ ግና ዝኾነ ዝፈጸሞ ጌጋ ከምዘየለ እመን ኣንስቲ ናይዞም ፍሉጣት ስድራ ቤት ስፖርት ዝኾና ጓል 31 ዓመት ሰይቲ ሜሲ ዝኾነት አንቶሬላ ራኩዞ በዓልቲ ቤት ወዲ 44 ዝኾነ ፋብሪጋስ ዳንኤላ ሴማን ከምኡውን ጻዕዳ ዝተኸደነት ሶፊያ ባልቢን ኣካል ናይቲ ምዝንጋዕ ነይረን እንግሊዛዊት ኤቨርተን ንሞይሰኪን ካብ ጁቬንቱስ ንምዕዳግ ኣብ ስምምዕ ምብጽሓ ተሓቢሮም እዚ ክኸውን ግን ኤቨርተን 29 ሚልዮን ፓውንድ ክትቅርብ ከም ዘለዋ ተሓቢሮም በዚ መሰረት ሞይሰኪን ናብታ ጋንታ ከጸንብሮ ዝኽእል ውዕል ንምፍጻም ጽባሕ ረቡዕ ናብ እንግሊዝ ከመርሕ ትጽቢት ይግበር ኤቨርተን ነዚ ወዲ 19 ዓመት ኣባል ሃገራዊት ጋንታ ኢጣልያ ተጻዋታይ ኣብ ሕቑፋ እንተየእትያቶ ድማ ዝበለጸት ጋንታ ከም ትኸውን ተንተንቲ የገንዝቡ ኣብዚ ናይዚ ሒዝናዮ ዘለና ክራማት ሞይሰኪን ናብ ኤቨርተን እንተ ተሰጋጊሩ ድማ ብሓፈሻ ንመግዝኢ ዝተወጠነላ 40 ሚልዮን ፓውንድ ክበጽሕ ከም ዝግለጽ ዘሎ ሞይሰኪን ንዓመት 2.5 ሚልዮን ፓውንድ ብኤቨርተን ክኽፈል ምስ ጁቬንቱስ ናይ ሓደ ዓመት ኮንትራት ተረፍ ዘሎ ሞይሰኪን ኣብ ግጥማት ሴራ ኢጣልያ ኣብ ዝካየዱ 13 ግጥማት 6 ሸቶታት እዩ ብስሙ ኣቕፂሩ ወዲ 16 ዓመት ኣሜሪካዊ ጋልጊስቶፍ ኣብ ጾታ ኮምፒተር ብምዕዋቱ $3 ሚልዮን ተሸሊሞም እቲ መንእሰይ ብመገዲ ኢንተርኔት ዝተፈነው ጾታ ፎርትናይት ቀዳማይ ኮይኑ ስለ ዝተዓወተ ይብልቁ ሕፍሶ ሽልማት ዝተቐበለም ናይ መወዳእታ ዙር ግጥም ናይቲ ጾታ ኣሽሓት ዓዘብቲ ኣብ ዝተረኽብሉ ኣብ ሜዳ ኩዕሶ ቴኒስ ኒውዮርክ ከም ዝተኣንገደ ተፈሊጡ ኣብቲ ግጥም ጾታ ኮምፒተር ብኻልኣይ ደረጃ ዝተዓወተ ብሪጣናዊ ጃደን ኣሽማን $1.5 ሚልዮን ካልእ ወዲ 14 ዓመት ብሪጣናዊ ድማ $1 ሚልዮን ተሸሊሞም እዞም መንእስያትን ካልኦትን ዝተዓወቱ ብጾቶም ተማቒሎሞ ዘለዉ ናይ $30 ሚልዮን ሽልማት ኣብ ታሪኽ ጾታ ኮምፒተር ክብሮ ሰንሒ ሒዙሎም ነቲ ጾታ ኮምፒተር 40 ሚልዮን መንእስያት ከም ዝተሳተፉ ይዝግለጽ ኣብዚ ዝዓቢ ሽልማት ዘለዎ ካልእ ተመሳሳሊ ጾታውን ኣብ መስርሕ ከም ዘሎ ይሕበር ጾታ ኮምፒተር ኣወላፊ ብምዃኑ ብዙሓት ክኢላታት ነዚ ብመገዲ ኢንተርኔት ዝፍኖ ዘሎ ሚልዮናት ዘዕትሩ ውድድራት ዘለዎም ተቃውሞ ይገልጹ ምህላዎም ይፍለጥ
كامشتاو تلهيتنا مسكوك تعجا زقات أما كوهب تتصواتي كعسو أغري كريستال بالاس كونر بكام زحلف سنبت أب إنجليزاو ليتاو تلهيت سوانكي كام زعقرقرة بحبو زتفنو سئلي بجبتي ملكت اتو كنت أب حدا معالتي مستين ليونيل ميسي زقات أما زماساسل بمنبارو ما بتخال وغن فلي قبرم اتو تتصواتي نابتي ما كريكن دريكن زيركبو زنبور بوتا أب زغربالو أب ترقاتات ميفر ببركت زبالو سبات كام زتخبون تحبيرم إذا كنا دحري 48 ساعات أبناء محزنتاو قطمات كريستال بالاس نبارنيت شدش تبغلتا مسعارا زسعابة منبارو دما إيتي تتصواتي لعلنا يزحالف أوان لو معامد زبالة تتصواتا كمزن تبارقو كيقلت إفوتو بمبال دحري تقطم قاليسو نيرم زي خبركم تخطاتلتي مدبي يوتيوب channel سينما سمرة نايلو من مدباتنا أبزو ودينا لنا صباح بخال مدبي رخبنا سسنايو